ሰላም ሰላም ደቂ ዓበይቲ፣ ከመይ ትኾኑ? ከም ዝፍለጥ ሎማዓንቲ ዲቪ 2026 ውፅኢት ምርኣይ ዝተጀመረሉ መዓልቲ እዩ። ስለዚ ብሞባይልና ብምጥቃም ጥራሕ ከመይ ጌርና ብቐሊሉ ቼክ ክንገብር ከም ንኽእል ሓቢርና ክንርኢ ኢና። ቅድሚ እቲ ቪድዮ እዚ ምጅማርኩም ላይክ እና ሰብስክራይብ ምግባርኩም ከይትርስዑ። ቀጥታ ናብቲ ቪድዮ ንኺድ። መጀመርያ ናብ ክሮም ብራውዘርና ንኸይድ። ኣብ ክሮም ብራውዘርና ዲቪ 2026 ሪዛልት ኢልና ሰርች ንገብር። ሰርች ገይሩ ምስ ወደአ ናብ ከምዚ ዓይነት ፔጅ ክእትወና፣ ኤሌክትሮኒክ ዳይቨርሲቲ ቪዛ ፕሮግራም ትብል ንነክእ። እዛ መጀመርያ ትመፀልና ማለት እዩ። ንላዕሊ ስክሮል ብምግባር ቼክ ስታተስ ዝብል ንነክእ። ቅድሚ ቼክ ምግባር ምጅማርና እዞም ሰለስተ ዓይነት ኢንፎርሜሽን ኣብ ኢድኩም ምሓዝኩም ቼክ ክትገብሩ ክትክእሉ ኣለኩም። ቀዳማይ ኮንፊርሜሽን ናምበር እዩ፣ ካልኣይ ላስት ኔም ከዓ ናይ ኣባሓጎና ሹም ማለት እዩ፣ መበል ሳልሳይ ይር ኦፍ በርዝ ማለት እዩ። ስለዚ እዞም ኢንፎርሜሽን እዚኦም ተሒዝና ኮንቲኒ ንብል። ኣብዚ ፔጅ እዚ እዞም ዓንቶ ዝጠቐስኩልኩም ኢንፎርሜሽናት ንኽነእቱ ንሕተተሉ ፔጅ እዩ። ስለዚ ኣብ ቁፅሪ 1 ኮንፊርሜሽን ናምበርና ነእቱ። ኮንፊርሜሽን ናምበር ዝጠፍአኩም ሰባት ከመይ ጌርኩም ደጊምኩም ክትረኽቡ ከም ትኽእሉ ቪድዮ ክሰርሐልኩም እንተደሊኹም ኣብ ኮመንት ሴክሽን ኣፍልጡኒ። ኣብ ካልኣይ ቁፅሪ ላስት ኔም ወይ ከዓ ፋሚሊ ኔም፣ ሽሙ ኣባሓጎና ማለት እዩ። ኣብ ሳልሳይ ቁፅሪ ይር ኦፍ በርዝ ወይ ከዓ ዝተወለድናሉ ዓመተ ምህረት ብኣቆፃፅራ ፈረንጂ ነእቱ። ኣብ ራብዓይ ኣውተንቲኬሽን። ኣውተንቲኬሽን ማለት እዚ ብፎቶ መልክዕ ተዋሂቡና ዘሎ ፊደላት ደጊምና ምፅሓፍ ማለት እዩ። ስለዚ ኣብ ናተይ 4666 እዩ። ኣብ ናትኩም ክፍለ ይኽእል እዩ። ስለዚ ኣብ ስክሪን ዘሎ ደጊምካ ምፅሓፍ እዩ። መጨረሻ ሰብሚት ንብል። እዚ ፔጅ እዚ ናይ መጨረሻ ፔጅ እዩ። ኣብዚ ፔጅ እዚ በፂሕና ድዩ ኣይበፃሕናን፣ ተመሪፅናን ኣይተመረፅናን ንብል ንርእየሉ። ነገር ዕድል ኮይኑ ኣነ ኣይተመረፅኩን፣ ሃዝ ናት ቢን ሰሌክትድ ይብል ኣሎ። ኢንፎርሜሽንኩም ዘሰሓትኩም ሰባት ናብዚ ከምዚ ዓይነት ፔጅ እዚ ይእትወኩም። ስለዚ ትኽክለኛ ኢንፎርሜሽን ንኽትእትዉ ደጊሙ እዩ ዝሓተኩም። ዝበፅሕኩም ሰባት ካብዚ ፍልይ ዝበለ ፔጅ ከም ዝወስደኩም ርግፀኛ እየ። ከምዚ ዓይነት ቪድዮ ክበፅሐኩም እንተደሊኹም ሰብስክራይብ ምግባር ኣይትረስዑ። ሕቶ ተሃሊኩም ኣብ ኮመንት ሴክሽን ኣፍልጡኒ። ፒስ።